ኣሜን ዶ ኣሕዋተይ? ኣብ ዝኣተኻዮ ጉድጓድ ኣይትተርፍን ኢኻ። ትሓልፈሉ እዩ፣ ደስቲኒ ናትካ ኣይኮነን። መልእኽቲ መጽሓፍ ቅዱስ እንታይ እዩ? ኣይትፍራህ። ኣምላኽ ዝጸውዓካ ጻውዒት ንምፍጻም እንታይ ትግበር? ኣይትፍራህ። ደስ ዝብሎ መስዋእቲ ዕልልታ ክንስዋኣሉ ኢና። ኣሜን። ነፍሲ ወከፍ ይዓልል። ኣሜን። ሃሌሉያ። ምኽንያት መጽሓፍ ቅዱስ እንታይ ኢሉ ኣሎ? ኣብ ቅድሚኡ ብእልልታ ምጹ። ኣሜን። ሃሌሉያ። ኣብ ቅድሚ ህያው ኣምላኽ ብምንታይ ቅረቡ ኢሉ? ኩልኺ ምድሪ ንእግዚኣብሔር እልል በልሉ፣ ኣብ ቅድሚኡ ብእልልታ ምጹ፣ ኣብ ኣጸዱ ብውዳሴ ብምስጋና እተዉ ኢሉና። ክብሪ ንኣምላኽ ይኹን። ስለዚ እንተ ደኣ ብሓጎስ ኣብ ቅድሚ ህያው ኣምላኽ ቀሪብና፣ እግዚኣብሔር ድሌታትና ኩሉ መሊኡ እዩ ዝሰደና። ኣሜን። ኣሜን ዶ ኣሕዋተይ? ኣሜን። ምኽንያቱ መጽሓፍ ቅዱስ እንታይ ኢሉ ኣሎ? ብእግዚኣብሔር ተሓጎስ። ኣሜን። ሽዑ ቀጺላ ዘላ ሓሳብ እንታይ እያ ትብል? ድሌት ልብኻ ድማ ንሱ እንታይ ክገበካ እዩ? ክህበካ እዩ። ኣብ ካልእ ቦታ ድማ ብደስታ ካብ ዔላታት ምድሓን ማይ ክትቀድሑ ኢኹም ኢሉ። ኣሜን። ስለዚ ካብቲ ናይ እግዚኣብሔር ሩባ፣ ካብቲ ናይ እግዚኣብሔር በረኸት ብምንታይ ኢኻ ትቕበል? ብሓጎስ። ንኣምላኽ ብምንታይ ተገዝዎ ኢሉ መጽሓፍ ቅዱስ? ብሓጎስ። ንእግዚኣብሔር ብምንታይ ኢና ንግዝኦ? ብሓጎስ። ሰይጣን ብምንታይ እዩ ዝገዝኣካ? እናጨቆነ፣ እንዳሳቀየ፣ ደስ ከይበለካ፣ ብብዙሕ እህህታ። ፈርዖን ንደቂ እስራኤል ብብዙሕ እህህታ እንታይ ይገብሮም ነይሩ? ይገዝኦም ነይሩ። ኣብ መጽሓፍ ቅዱስና ግን እንታይ ኢሉ? ንእግዚኣብሔር ብሓጎስ ተገዝእዎ፣ ደስ ኢልኩም ተገዝእዎ ኢሉ። ክብሪ ንኣምላኽ ይኹን። ስለዚ እቲ ህያው ኣምላኽ ኣብ ማእኸልና ስለ ዝኾነ ባህ ይበለና። መጽሓፍ ቅዱስ ዋላ እንታይ እዩ ዝብል? ናብ ቤት እግዚኣብሔር ንኺድ ምስ በሉኒ እንታይ ክገበርኩ? ተሓጎስኩ። ምኽንያቱ ኣብ ቤቱ በረኸት ኣሎ። ኣሜን። ሓጎስ ኣሎ። ኣሜን። ዕረፍቲ ኣሎ። ኣሜን። ሓርነት ኣሎ። ሃሌሉያ። ስለዚ ሎማዓንቲ እግዚኣብሔር ንነፍሲ ወከፍና ክዛረበና እዩ። ኣሜን። ኣምላኽ እንተ ደኣ ተዛሪብካ ድማ እንታይ ትኸውን? ትልወጥ። ኣሜን። ኣምላኽ ዝተዛረቦ ሰብ ከምኡ ኢሉ ኣይተርፍን እዩ፣ ኣሕዋተይ። መንፈስ እግዚኣብሔር ልብና እንተ ደኣ ብቓሉ ተንኪፎ፣ ከም ቀደምና ኣይንኸውን ኢና። ኣሜን። ኣምላኽ ዝተዛረቦ ሰብ ይሕደስ፣ ይሕይል፣ ይብርትዕ፣ ይነቓቓሕ። ኣብ ቤት ኣምላኽ ክንመጽእ ከለና፣ ካብ እግዚኣብሔር ክንሰምዕ ኢልና ክንመጽእ ከለና፣ እቲ መወዳእታ ውጽኢት ናይ ምስማዕና ቃል እግዚኣብሔር ርእስና ክዓቢ ኣይኮነን። ፍልጠት ኣብ ርእስና ጥራሕ ምሽ ኣሎ። ኣብ በዓል ናይ ካሪክለም ዓለም እንተ ደኣ ኸድና፣ ትምህርቲ እንተ ደኣ ተማሂርና፣ ብርእስና ክንቋጽሮ ኣለና። ርእስና ክሕዞ ኣለዎ እቲ ትምህርቲ። ተረዲእናዮ ክንከውን ኣለና፣ ምሽ? ኣብ ናይ እግዚኣብሔር ተመጺና ግን ቃል ኣምላኽ ምስ በርሃልካ እንታይ ኢኻ ትረክብ? ሓርነት ኢኻ ትረክብ። ምኽንያቱ መጽሓፍ ቅዱስ ከምዚ ኢሉ፣ "እታ ሓቂ ክትፈልጥዋ ኢኹም እሞ።" ሪኦም? እንተ ደኣ ሎማዓንቲ ሓቂ ፈሊጥና ወይ ከዓ ሓቂ መንፈስ ኣምላኽ ኣብ ውሽጥና ኣብሪህዎ፣ እንታይ ኣብ ህይወትና ድመጽእ? ሓርነት እዩ ድመጽእ። ኣሜን። ኣሜን። ሓርነት ይኸውን። ስለዚ ካብ ተፈላለየ ነገር ሓራ ከውጻና እዩ እግዚኣብሔር ብቓሉ። ኣሜን። ካብ ተፈላለየ ሕማም እውን ብቓሉ እዩ ድፍውሰና። ምኽንያቱ እንታይ ኢሉ? ቃሉ ልኢኹ እንታይ ገበሮም? ፈወሶም። ስለዚ ቃል ኣምላኽ እንተ ደኣ መጺልካ ኢኻ ኣብ ኩነታትካ ገዚእኻ፣ ኣብ ነገራትካ ሰልጢንካ ወይ ከዓ በርቲዕኻ ሓይልካ ትወጽእ ብምንታይ እዩ? ብቓል እግዚኣብሔር እዩ። እስኪ ሎሚ ዓንቲ እግዚኣብሔር ብቓሉ ክሕይለኒ እዩ ንበል። ሃሌሉያ። እግዚኣብሔር ናይ መንፈስ ቅዱስ ናይ ውሽጢ ሓይሊ፣ ናይ መንፈስ ሓይሊ። ኣሜን። ብመንፈሱ ኣብቲ ናይ ውሽጢ ሰብኩም ብሓይሊ ክትብርትዑ ኢሉ። ካብቲ ሓደ ንብርትዓሉ እቲ ውሽጥና ብመንፈስና ንሕይለሉ እግዚኣብሔር ኣምላኽ ቃሉ ከብርሃልና ከሎ እዩ። ብርሃን ናይ ቃሉ ኣብ ህይወትና ክመጽእ ከሎ እዩ። ስለዚ ሎማዓንቲ ንነፍሲ ወከፍና እምነት ኣለኒ እግዚኣብሔር ክዛረበና እዩ። ኣሜን። ሃሌሉያ። ይኣምን እየ ኩላትና ተዳሊና ኢና መጺና ዘለና ኣምላኽ ክዛረበና። ምኽንያቱ ንኣምላኽ ክነምልኾ ተዳሊና ክንመጽእ ኣለና፣ ካብኡ ክንሰምዕ ድማ ተዳሊና ክንመጽእ ኣለና። ምሻሎ ብምሉእ ልብና ክንዝምረሉ ከምዚ ክግበር ዝጸንሐ ኣምልኾ ደስ ዝብል ንኣምላኽ ዝኸውን መስዋእቲ ክነቕርብ ግን በቃ መስዋእቲ ጥራሕ ኣቕሪብና ኣይንኸይድን ኢና፣ ካብኡ ድማ ንሰምዕ፣ እሱ ድማ ይዛረበና። እዚ ኸዓ እቲ ዝኸበረ ሰዓት እዩ። እሱ ኸዓኒ ክዛረበና ኢሉ ሎማዓንቲ እምነት ኣለኒ። ነፍሲ ወከፍና ተዳህሲስና ተተንኪፍና ክንወጽእ ኢና። ሎማዓንቲ ንካፈሎ ቃል እግዚኣብሔር ሉቃስ ምዕራፍ 5 ካብ 1 ክሳብ 11 ዘሎ እዩ። ኩላትና መጽሓፍ ቅዱስና ድሓዝና ወይ ሞባይልና ድሓዝና ኣብቲ ክፍሊ ኣውፂና ክነንብብ ኢና። ሉቃስ ምዕራፍ 5 ካብ 1 ክሳብ 11። እዚ ሓሳብ እዚ ደጋጊምና ዘንበብናዮ ወይ እውን በዚ ቃል እዚ ተሰቢኽና ተማሂርና ክንፈልጥ ንኽእል ኢና። ሎሚ ከዓኒ እግዚኣብሔር ካብዚ ነገር እዚ ሓድሽ ነገር ኣለዎ። ኣሜን ዶ ኣሕዋተይ? ስለዚ ንምንባብ ኩላትና ነንብብ ብስም ጎይታናን መድሓኒናን የሱስ ክርስቶስ። ኮነ ድማ ብዙሓት ህዝቢ እናተዳፍእዎ ቃል ኣምላኽ ክሰምዑ ከለዉ፣ ንሱ ኣብ ጥቓ ባሕሪ ጌንሳሬጥ ደው ኢሉ ነበረ። ኣብ ገምገም ባሕሪ ኸዓ ጃልባ ደው ኢለን ረኣየ። እቶም ገፈፍቲ ዓሳ ድማ ካባታተን ወሪዶም መርበቦም ይሓጽቡ ነበሩ። ካብተን ጀላቡ ኣብ ሓንቲ ናይ ስምዖን ዝነበረት ኣትዩ፣ ካብ ምድሪ ቁሩብ ኣርሕቕ ከብላ ለመኖ። ኣብታ ጃልባ ተቐሚጡ ድማ ነቶም ህዝቢ ይምህሮም ነበረ። ዘረብኡ ምስ ወደአ ኸዓ ንስምዖን፣ "ናብቲ ዓሚቕ ቅርብ በል እሞ መርበብኩም ንምግፋፍ ደርብይዎ" በሎ። ስምዖን ከኣ፣ "መምህር፣ ለይቲ ብምልእታ ጽዒርና ዝሓዝና የብልናን፣ ብቓልካ ግና ነዚ መርበብ እድርብዮ" ኢሉ መለሰሉ። እዚ ምስ ገበረ ኣዝዩ ብዙሕ ዓሳ ሓዙ፣ እቲ መርበብ እውን ተቐደ። ነቶም ኣብታ ካልኣይቲ ጃልባ ዘለዉ ብጾቶም ከኣ መጺኦም ክድግፍዎም ኣማላኸትዎም። መጺኦም ድማ ንኽልቲኤን ጃልባ ጥቓ ምጥሓል ክሳዕ ዝቐርባ መልእወን። ስምዖን ጴጥሮስ እዚ ምስ ረኣየ፣ ንሱ ብዛዕባ እቲ ዝገፈፍዎ ምግፋፍ ዓሳ ኣዝዩ ስለ ዝሰንበደ፣ እቶም ምስኡ ዘለዉ ኩሎምን ያዕቆብን ዮሃንስ ደቂ ዘብዴዎስን ሰብ ብርኪ ዝነበሩ ድማ ከምኡ። ስምዖን፣ "ጎይታይ፣ ኣነ ሓጥእ ሰብ እየ እሞ ካባይ ርሓቕ" እናበለ ኣብ ብርኪ የሱስ ተደፍአ። የሱስ ከኣ ንስምዖን፣ "ካብ ሕጂ ገፋፍ ሰብ ክትከውን ኢኻ እሞ ኣይትፍራህ" በሎ ይብል። ካብ ሕጂ ገፋፍ ሰብ ክትከውን ኢኻ እሞ ኣይትፍራህ። ኣሜን። ነቲ ዝተጸዋዕካሉ ጻውዒት ንምፍጻም፣ ነቲ ኣምላኽ ዝጸዋዓካ ጻውዒት ኣብዚ ምድሪ እዚ ንምትግባር ኣይትፍራህ። ኣርእስተይ በዚኣ ክትሕዝዋ ትኽእሉ ኢኹም። ነቲ ኣምላኽ ዝጸዋዓካ፣ ነቲ ኣምላኽ ኣብዚ ምድሪ እዚ ክትገብሮ ዝሃበካ ኣጀንዳ ንምፍጻም እንታይ ኣይትግበር? ኣይትፍራህ። ኣምላኽ ዝተመስገነ ይኹን። ኣብዚ ክፍሊ ጽሙቕ ክነብሎ ከለና ኣርባዕተ ዓበይቲ ፍጻሜታት ኣለዉ። ኣርባዕተ ዓበይቲ ፍጻሜታት ኣለዉ። ነዞም ኣርባዕተ ዓበይቲ ፍጻሜታት ድማ ዝተዋሃቡ ምላሽ ድማ ኣሎ። ምላሽ ህይወት እንታይ እዩ? ብብዙሕ ጎደና ናይ ህይወት ክንሓልፍ ንኽእል ኢና። እቲ ወሳኒ ግን ብትሓልፎ ኩሉ እንታይ እዩ ምላሽካ? እንታይ ኢኻ ትምልስ? ክትሓልፍ ከለኻ እንታይ ኢኻ ትምልስ? መልስኻ እንታይ እዩ? ነቲ ትሓልፎ ናይ ህይወት ጎደና መልስኻ እንታይ እዩ? ስለዚ ኣርባዕተ ናይ ህይወት ጎደና ወይ ከዓ ኣብዚ ሓፂር ዝመስል ዓብይ ዓብይ ቁም ነገር ኣሎ። ንነብሲ ወከፍና ዘንበብናየን ብጣዕሚ ሓፀርቲ እየን ዝመስላ፣ ግን ዓብይ ዓብይ ሓሳብ ጥልቂ ዝኾነ ነገር ኣለዎ። ስለዚ ኣርባዕተ ነገር ክትሕዝዎ ንደሊ። ቀዳማይ፣ ጻዕሪ በዓል ጴጥሮስ ሙሉእ ለይቲ ክገፉ ኢሎም፣ ምኽንያቱ ገፈፍቲ ዓሳ እዮም። ሙዮኦም ምግፋፍ ዓሳ፣ ብምግፋፍ ዓሳ ድማ እንታይ ዝገብሩ እዮም? ዝናበሩ እዮም። ስለዚ በቲ ንሶም ዝፈልጥዎ፣ በቲ ንሶም ዝለመድዎ ልምዲ ከይዶም ግን ሙሉእ ለይቲ መርበቦም ምስ ደርበዩ፣ መርበቦም ክንዲ ዓሳ ድሕዝ እንታይ ሒዙ? ጓሓፍ ናይ ዓሳ፣ ናይ ባሕሪ ጓሓፍ ኣሎ ምሽ? ኣነ ሓይሊ ባሕሪ ስለ ነበርኩ፣ መርበብ እንተ ደኣ ዓሳ ደይ ሒዙ እንታይ ድሕዝ? ጓሓፋት ይድሕዝ። ስለዚ ንቐጻሊ እንተ ደኣኒ ትሕዘሉ ደሊኻ እንታይ ክትገብሮ ክትክእል ኣለካ? ክሕጸብ ክኽእል ኣለዎ። ምስ ጓሓፉ ደርቢኻ ካልእ ዓሳ ክትሕዝ ኣይትኽእልን ኢኻ። ስለዚ the hardest work እዩ መርበብ ምሕጻብ። እቲ ሙሉእ ለይቲ ክገፉ ክገፉ ዝደርበይዎ መርበብ ጓሓፍ ጥራሕ ዝሓዘ ክሓጽብዎ ኣለዎም። ስለዚ እንታይ ቀዳማይ ናይ ህይወት ጎደና ኣሎ ኣብዚ ቦታ እዚ? ናይ ጻዕሪ፣ ናይ ባዶነት፣ ምልኣት ዘይብሉ። ብሓደ ነገር ከይዶም በቃ ክሳኻዓሎም ኣይከኣለን፣ ክከናወነሎም ኣይከኣለን። ናይ ጸልማት፣ ናይ ፈተና ወይ ከዓ ናይ ባዶነት ነገር ንርኢ ቀዳማይ። ካልኣይ ምምጻእ ጎይታ ናብ በዓል ጴጥሮስ ድማ ንርኢ። ኣሜን ሃሌሉያ። ምምጻእ ጎይታ እዩ ነገርና ዝግልብጦ። ነገር ክግልበጥ ተደኣ ኮይኑ ኣብ ህይወትና ምምጻእ ጎይታ የድልየና። ክብሪ ንኣምላኽ ይኹን። ምብጻሕ ናይ ኣምላኽ እዩ ነገር እንታይ ዝገብሮ እዩ ኣሕዋተይ? ዝግልብጦ። ኩነታትና ክቕየር ዝገብሮ እንታይ እዩ? ምምጻእ ናይ ኢየሱስ ክርስቶስ እዩ። ስለዚ ምምጻእ ናይ ጎይታ ኢየሱስ ናብ በዓል ጴጥሮስ ድማ ንርኢ። ሳልሳይ ንሪኦ ድማ እቲ ዝነበረ ኩሉ ተረሲዑ በዓል ጴጥሮስ ኣብ ምንታይ ከም ዝኣተዉ፣ ካብቲ ዓሚቕ ነገር ወፂኦም ኣብ በሪ ከም ዝወፁ፣ ካብ ስእነት ናብ ምንታይ ከም ዝኣተዉ፣ መርበቦም ክሳዕ ዝቕደድ ብዙሕ ዓሳ እቲ ባዶ ዝነበረ መርበቦም፣ እቲ ጓሓፍ እንታይ ዝገብር ዝነበረ መርበብ፣ ጓሓፍ ክገፍፍ ዝሓደረ መርበብ ክመልእ ከሎ፣ ምልኣት ኣብ ህይወቶም ክመጽእ ከሎ ንርኢ። በረኸት ኣብ ህይወቶም ክመጽእ ከሎ ንርኢ። ካብ ሓደ ዓሚቕ ነገር ናብ በሪኽ ነገር ክወፁ ከለዉ ንርኢ። ኣምላኽ ዝተመስገነ ይኹን። ትማሊ እንታይ ነይሩ? ትማሊ ዝሓለፎ ለይቲ ናይ ጻዕሪ ለይቲ ነይሩ። ንግሆ ግን እንታይ ኮይኑ? እንታይ ኮይኑ? እልልታ ኮይኑ። ክብሪ ንኣምላኽ ይኹን። ኣሜን ዶ ኣሕዋተይ? ኣብ ዝኣተኻዮ ጉድጓድ ኣይትተርፍን ኢኻ። ትሓልፈሉ እዩ። ደስቲኒ ናትካ ኣይኮነን። ትሓልፈሉ እዩ። ሎሚ ኣብ ዝተፈላለየ ጉድጓድ ዝመስል ኩነታት ኣለኻ? ኖ፣ እሱ ኣይኮነን ፍጻሜኻ። እቲ እግዚኣብሔር ዝረኣየልካ ግን እንታይ ክትገብሮ ኢኻ? ትረኽቦ ኢኻ። ስለዚ በቲ ናይ ጉድጓድ ነገር ምኽንያቱ ተስፋ ኣይቆረጽን። ኣብ መወዳእታ ኣብ ቤት ጶጢፋር ምስ ኣተወ ተስፋ ከም ዘይቆረጸ ብሓንቲ መወዳእታ ክቋጽረልኩም። ተስፋ ከም ዘይቆረጸ ተሸይጡ ባርያይ መሰለ የብሉን ናይ ባርነት ህይወት እንዳነበረ ከሎ ኣብዚ እውን ተስፋ ዘቑርጽ እኳ እዩ። መሰል ዝነበሮ ሰብ፣ ኣብ ቤቱ ተፈታዊ ዝነበረ ሰብ፣ ዝኸበረ ዝነበረ ሰብ፣ በብኡ ዝፍቶ ኣዝዩ ዝነበረ ሰብ ኩሉ ነገሩ ተሓዲጉ፣ ኩሉ ነገሩ ተገፊፉ ባርያ ኮይኑ ክነብር ግናኸ ኣብኡ እውን ተስፋ ኣይቆረጸን። ስለምንታይ መሲልኩም ተስፋ ኣይቆረጸን ዝብለኩም ዘለኹ? በቃ ሰይቲ ጶጢፋር እናነዝነዘቶ፣ ኖ፣ ሕጅስ በቃ እዚኣስ እታ ኣምላኽ ዝበላ እያ ትኸውን ኢሉ ነቲ ነገርቲ ክውዕሎ ኣብቲ ነገርቲ ክኣቱ ኣይንሪኦን ኢና። እዚስ በቃ ነገራተይ፣ እቲ ዝሓለፍክዎ መከራይ፣ እስሪ ቤተይ፣ ኦኬ፣ እስሪ ቤት ኣይተኣስረን እዩ። ስለዚ ኣብኡ እንታይ ኢሉ? ኖ ኢሉ። ዋላ እኳ ሕጂ ኩነታተይ ባርያ እንተምሰለኒ፣ ኣነ ግን ባርነተይ ኣይኮንኩን ዝቕበል፣ ንግስነተይ ዝቕበል። ከንግሰኒ እዩ፣ ከምቲ ዘርኣየኒ እግዚኣብሔር ኣብቲ ዝረኣየለይ ቦታ ክበጽሕ። ስለዚ ኢልዋ፣ ኖ ኢልዋ። እዚ ጎይታ ኩሉ ኣሕሊፉ ይብኒ፣ ንስኺ ግን ሰበይቱ ኢኺ። ስለዚ ንዓኺ ክትንክፍ ኣይተፈቕደለይን። ስለዚ ኣብ ቅድሚ ህያው ኣምላኽ እዚ ሓጢኣት ዝኾነ ነገር ከመይ ገይረ ክገብር ይኽእል? ኣብ ቅድሚ ህያው ኣምላኽ። ስለዚ ብእግዚኣብሔር ተስፋ ስለ ዘይቆረጸ እዩ። ኣብ ቅድሚ ህያው ኣምላኽ ሲ እዚ ነገር እዚ ኣይውዕለን ኢሉ። ኣምላኽ ዝተመስገነ ይኹን። ኣሜን። ስለዚ ነታ ተስፋ ዘይትቆርጽ ነብሲ እንታይ ይገብር የሕዋተይ? ጎይታ ይመጽእ። ኣሜን። ይመጽእ። ኣሜን። ተስፋ ኣይትቁረጽ ብኹነታትካ፣ ብሓዳርካ፣ ብናብራኻ፣ ብዝተፈላለየ ነገርካ ተስፋ ኣይትቁረጽ። እግዚኣብሔር ክመጽእ እዩ። ኣሜን። ኢየሱስ ክርስቶስ ክመጽእ እዩ። ብኣድራሻኻ ኢየሱስ ክመጽእ እዩ። ካብ ማእኸል ኩነታትካ ከውጻካ ጎይታ ክመጽእ እዩ። ነታ ትኣምን፣ ነታ ብምትእምማን ትጽበዮ ነብሲ እግዚኣብሔር እንታይ ይገብር? ይመጽእ። ክብሪ ንኣምላኽ ይኹን። ስለዚ ጴጥሮስ እንታይ ኣይገበረን? ተስፋ ኣይቆረጸን። ስለዚ ካልኣይ ኢየሱስ ምስ መጸ፣ ኢየሱስ ምስ መጸ ናይ ጴጥሮስ ምላሽ እንታይ ነይሩ? ነቲ ባዶነቱ ብተስፋ ዘይምቑራጽ መሊሱ። ክብሪ ንኣምላኽ ይኹን። ስለዚ ንሓልፎ ጉደናታት ኩሉ፣ ምኽንያቱ እግዚኣብሔር ንኽብሩ ክጥቀመሉ እዩ። ኣሜን። ንኽብሩ ክጥቀመሉ እዩ። ትሓልፎ ሕጂ ዘይምስላጥ ዝመስል ነገራት ኣሎ። እግዚኣብሔር ጸዋዓዮ። ንእግዚኣብሔር ጸዋዓዮ። ንእግዚኣብሔር ተጸበዮ። ኣብ እግዚኣብሔር ተስፋ ግበር። ስለዚ ናብ በዓል ጴጥሮስ ጎይታ ምስ መጸ እንታይ እዮም ምላሽ ሂቦም? ክብሪ ንኣምላኽ ይኹን። ቀዳማይ ጎይታ ንጴጥሮስ እንታይ ኢልዎ? ናብታ ጃልባ ኣትዩ ክሰብኽ እዩ ተዛሪብዎ። ኣሜን። እታ ጃልባ እንታይ እያ? ባዶ እያ። ዓሳ ክትመልእ ተጸብዮም ዝኸዱ ግናኸ ባዶ እያ። ስለዚ እቲ ባዶ ዝኾነ ነገርና የሕዋተይ ንጎይታ ንሃብ። ኣሜን። ነገራትና ክቕየር ተደኣ ኮይኑ እቲ ባዶ ዝኾነ ነገር፣ ኣብቲ ባዶ ዝኾነ ነገር ንኣምላኽ ንጸዋዓዮ። ኣብቲ ፍረ ዝሰኣናሉ፣ ኣብቲ በቃ ናይ እግዚኣብሔር ነገር ምርኣይ ተሳኢንና ዘሎ ነገር እግዚኣብሔር ሂበካ ኣለኹ ንበሎ። ኣሜን። እስኻ ተጠቀመሉ በልዎ። ትሓልፍዎ ዘለኹም ባዶ ዝመስል ነገር ኣሎ፣ ኣብኡ ጸውዕዎ ንጎይታ። ጎይታ ንስኻ ተጠቀመሉ፣ ንስኻ ንኽብርኻ ኣብዚ ነገር እዚ ስራሕ፣ ኣብዚ ነገር እዚ ጣልቃ እቶ በልዎ። ክብሪ ንኣምላኽ ይኹን። እንታይ ይብል መጽሓፍ ቅዱስ? መዝሙር ዳዊት 37 ቁጽሪ 5፣ መንገድኻ ንእግዚኣብሔር ኣማዕቅቦ፣ ኣብኡ ተወከል፣ ንሱ እውን እንታይ ገብረልካ እዩ? ከስልጠልካ እዩ። ስለዚ ንእግዚኣብሔር ባዶ ዝኾነ ነገርኩም ኣማዕቅቦ። ኣብታ ባዶ ናይ ጴጥሮስ ጃልባ የሱስ ኣትዩ። ክብሪ ንኣምላኽ ይኹን። ኣብ ባዶ ዝኾነ ነገርና መን ይእቶ የሕዋተይ? የሱስ ይእቶ። ባዶ ዝኾነ ነገርና ክቕየር ተደኣ ኮይኑ የሱስ ይንገሰሉ የሕዋተይ። ኣሜን። ሃሌሉያ። በቲ ንሓልፎ ዘለና ኩነታትና እሱ ክነግስ ንሃቦ፣ እሱ ክሰርሕ ኣብኡ፣ እሱ ጣልቃ ክኣቱ ኣብኡ ንእግዚኣብሔር ነማዕቕቦ። ቀዳማይ እታ ባዶ ጃልብኡ ንመን ኣማዕቂብዋ? ንጎይታ ኣማዕቂብዋ። ክብሪ ንኣምላኽ ይኹን። ኣሜን ዶ ቅዱሳን? ኣብ ባዶ ነገርና እሱ ይንገስ ዶ? ሃሌሉያ። እስኪ ንስኻ ንገስ በሉ። ኣብ ባዶ ነገረይ ንስኻ ንገስ። ጽውዓካ ኣለኹ ጎይታ፣ ኣብ ባዶ ነገረይ ንስኻ ስራሕ። ብስም የሱስ ክርስቶስ ንስኻ ስራሕ ጎይታ፣ ኣብ ባዶ ነገርና። ብሽም የሱስ ክርስቶስ ንሸመካ ኣለና እግዚኣብሔር። ኣብ ጉዳያትና ኩሉ ንሸመካ ኣለና እግዚኣብሔር። እስኪ ጸውዕዎ፣ እሸመካ ኣለኹ በልዎ። እሸመካ ኣለኹ ጎይታ። ባዶ ዝኾነ ነገር ክቕየር ተደኣ ኮይኑ እሸመካ ኣለኹ ጎይታ። ቻለንጅ ናይ ህይወተይ ክግፈፍ ተደኣ ኮይኑ ካብ ቅድመይ ንዓኻ እሸመካ ኣለኹ ጎይታ። ንዓኻ እንግሰካ ኣለኹ ጎይታ። ክብሪ ንኣምላኽ ይኹን። ስለዚ ኣብታ ባዶ ኮይኑ የሱስ ዘረብኡ ምስ ወደአ ኸኣ ይብል ቁጽሪ 5፣ ሉቃስ 5:4፣ ዘረብኡ ምስ ወደአ ኸኣ ንስምዖን ናብቲ ዓሚቕ ቅርብ በል እሞ መርበብኩም ንምግፋፍ ደርብይዎ በሎ። ስምዖን ከኣ መምህር፣ ለይቲ ብምልእታ ጽዒርና ዝሓዝና የብልናን፣ ብቓልካ ግና ነዚ መርበብ እድርብዮ ኢሉ መለሰሉ። ኩሉ ግዜ ቅዱሳን ኣሕዋተይ፣ ባዶ ነገርካ ንኣምላኽ ምስ ሃብካ፣ ኣብ ባዶ ነገርካ ጎይታ ምስ ነገሰ ቃል እዩ ዝህበካ። እንታይ እዩ ዝህበካ? እንታይ እዩ ዝህበካ? ቃል እዩ ዝህበካ። ክብሪ ንኣምላኽ። ንጴጥሮስ እንታይ መጺሉ? ቃል መጺሉ። ሕጂ ንምግፋፍ መርበብካ ደርቢ። ብናይ ጴጥሮስ ፍልጠት፣ ብናይ ጴጥሮስ ናይ ህይወት ተመክሮ፣ ጎይታ ዝብሎ ዘሎ ትኽክል ኣይኮነን፣ ኣይሰርሕን እዩ። Doesn't work like that። ምግፋፍ ዓሳ፣ ብፍልጠት ናይ ምግፋፍ ዓሳ፣ it doesn't work like that። ስለምንታይ እዮም ብምሸት ከይዶም? ብምሸት እዮም ዝተሓዙ ዓሳ። ሕጂ በቲ ናቶም ደሓር ኣብ ኣዝዩ ዝወሸጠ ኣብ ገምገም እዮም ዘለዉ። ቁሩብ እዮም ኣቕርብ ኣብላ ኢሉ ኣብ ገምገም እዮም ዘለዉ። ኣብ ገምገም ከኣ የለን ዓሳ። ክትረክብ ተደኣ ኾንካ ውሽጢ ክትከይድ ኣለካ። ዓሳታት ዝርከብሉ ቁሩብ ውሽጢ ክትከይድ ኣለካ። ስለዚ በዚ ክልተ ብተመክሮ ናይ ህይወት ናይ ጴጥሮስ እዚ ነገር እዚ ንኣእምሮ ጴጥሮስ ኣይምችእን እዩ። ተኣምራት ግን የሕዋተይ ኣበይ እዩ ዘሎ? ኣብቲ ንኣእምሮኻ ዘይምችእ ዝመስል ናይ ኣምላኽ ሓሳብ ንዕኡ ኣብ ምግዛእ እዩ ዘሎ። ንዕኡ ኣሚንካ ወክ ኣብ ምግባር እዩ ዘሎ። ኣምላኽ ዝተመስገነ ይኹን። ጎይታ ኣብ ኩነታትካ ምስ ሸምካዮ ዝህበካ ጥበብ ኣሎ፣ ዝህበካ ቃል ኣሎ፣ ዝህበካ መልእኽቲ ኣሎ። ከውጻካ ዝኽእል ንሱ እዩ። እግዚኣብሔር ቃሉ ይልእኸልካ። ነቲ ቃል ግን ብዘይ ምንም ቅድመ ኩነት ኢልዎ ጎይታ። ብቓልካ ግን ሙሉእ መዓልቲ ጽዒርና ኢና፣ ሕጂ እውን doesn't work እቲ ትብሎ ዘለኻ፣ ግናኸ ከም ቃልካ፣ ኣምላኽ ዝተመስገነ ይኹን፣ ከም ዝተዛረብካዮ ከምቲ ቃልካ ግን እንታይ ገብሮ እየ መርበበይ ኢሉ ክድርብዮ እየ ኢሉ። ስለዚ ኣሕዋተይ፣ ከምቲ ዝበካ ኣምላኽ፣ ከምቲ ዝዛረበካ ንውሽጥኻ፣ ከምቲ ብመንፈስ ዝገልጸልካ፣ ከምኡ ምስ ወጻኻ ኢኻ ተኣምራት ትርኢ። ኣሜን። ተኣምራት ኣበይ እዩ ዘሎ? ኣብቲ ኣምላኽ ዝበለካ ምግባር እዩ ዘሎ። እምነት ነቲ ኣምላኽ ዝበለካ እንታይ ምግባር እዩ ኣሕዋተይ? ምእዛዝ እዩ። ነቲ ኣምላኽ ኣብ ውሽጥኻ ዘብርሆ ቃል ንዕኡ እንታይ ምግባር እዩ? ምእዛዝ እዩ። ኣምላኽ ዝተመስገነ ይኹን። ብናተይ ጥበብ ሙሉእ ለይቲ ገፊፈ ገፊፈ ኣይረኸብኩን። ሕጂ ግን እስኻ እንድሕር እንዳ ኢልካ፣ ዋላ እኳ ንዓይ ኣይመችእ፣ ዋላ እኳ ንኹነታተይ ኣይመችእ፣ ግናኸ ከም ቃልካ መርበብ ይድርቢ ኣለኹ። ኣሜን። ከም ቃሉ ንገብሮ ነገር ዓወት ኣለዎ። ከም ቃሉ ኣብ ትወጾ ምውጻእ ኣምላኽ ዝተመስገነ ይኹን፣ ዓወት ኣሎ፣ በረኸት ኣሎ፣ ተኣምራት ኣሎ። ኣብ ምንታይ እዩ ዘሎ እቲ ተኣምራት? ኣብቲ ነቲ ቃል ብዘይ ምንም ቅድመ ኩነት፣ ብዘይ ምንም ቅድመ ኩነት፣ ብዘይ ምንም ነቲ ቃል ኣብ ምእዛዝ እዩ ዘሎ። እንታይ? ተኣምራት። ስለዚ ጴጥሮስ እንታይ ኢሉ? ከም ቃልካ መርበበይ ይደርቢ ኢሉ። ኣምላኽ ዝተመስገነ ይኹን። ሃሌሉያ። ክብሪ ኣምላኽ ንርእየሉ መንገዲ እዚ ጥራይ እዩ። መፍትሕ ናይ ዓወት ህይወት ንጎይታ ምእዛዝ እዩ። እግዚኣብሔር ንእምነት ዘኽብር ኣምላኽ እዩ። እምነት ትግለጸሉ መንገዲ ንቃል ኣምላኽ ብዘይ ምንም ቅድመ ኩነት እንታይ ምግባር እዩ? ምእዛዝ እዩ። ነቲ ብርሃን፣ እቲ ብርሃን ምስ መጸ፣ ብዙሕ ግዜ ክብሪ ኣምላኽ ዘይንርኢ፣ ኣብቲ ኣምላኽ ዝተዛረበና፣ ኣብቲ ኣምላኽ ዝሃበና ቃል ስጉምቲ ስለ ዘይንወስድ እዩ። እምነት ግን እንታይ እያ? ኩሉ ግዜ ስጉምቲ ትጠልብ እያ። ኣሜን ዶ ኣሕዋተይ? ጳውሎስ ንሰብ ተሰሎንቄ ክጽሕፈሎም ከሎ ብዛዕባ ሰለስተ እንታይ እየን ዝጠልባ? ፍቕሪ፣ ተስፋ፣ እምነት እንታይ እየን ዝጠልብኦ? ጽሒፍሎም ኣሎ ንሰብ ተሰሎንቄ። ፍቕሪ ጻዕሪ የድልዮ እዩ። ብኸምኡ ብቓል ጥራሕ ኣይትፋቐሩ፣ ግናኸ ሳክሪፋይ ዝበሃል ነገር ኣሎ። ንተፍቅሮ ሰብ ሳክሪፋይ ትገብረሉ ነገር ኣሎ። ኣምላኽ ዝተመስገነ ይኹን። ሎማዓንቲ ፍቕረን ገሊጸናልና። ጎይታ ባረከን። ሳክሪፋይ ገይረን ብዙሕ ነገር። ንፓፓ ኤርምያስ ስለ ዘፍቅሮ እየ፣ ንዓና ኸኣ ስለ ዘኸበራ እዩ። ክብሪ ንኣምላኽ ይኹን። ኣሜን። እስኪ ጎይታ ባረከን በልወን። እንታይ ገይረን? ግዜኤን ሰዊኤን፣ ብዙሕ ነገር ኣዳልየን፣ ገጸን ኣብሪኤን፣ ቤተን ከፊተን። ጻዕሪ ፍቕርኹም፣ ፍቕሪ ጻዕሪ ኣፕላይ ይገብር እዩ። ጻዕሪ ንሓድሕድና ንፋቐር ከለና ምሻሉ ሳክሪፋይ ሓተካ እዩ። ግዜ ምሃብ ሓተካ እዩ። ዝሓመመ ሓውኻ ክትሪኦ ሳክሪፋይ ጌርካ ምኻድ ከድልየካ እዩ። ምድዋል ከድልየካ እዩ። ምጽላይ ንሓውኻ ከድልየካ እዩ። ፍቕሪ ትገልጸሉ ብምንታይ እዩ? ጻዕሪ ፍቕርኹም ኢሉ። ትዕግስቲ ተስፋኹም። ተስፋኻ ብትዕግስቲ ኢኻ ትጽበዮ። የሱስ ክመጽእ እዩ። ክሳዕ እታ መወዳእታ ትዕገስ ነፍሲ። ተስፋ ናይ ምጽኣቱ ዘለና እንታይ ንገብር ኣለና? ንዕገስ ኣለና። ዝተፈላለዩ ቻሌንጅታት ክመጸና ከሎ ንዕገስ ኣለና። የሱስ ንብዓት ክደርስ እዩ። የሱስ ክመጽእ እዩ። ንተስፋ፣ ዝኾነ ይኹን ተስፋ፣ ናይ የሱስ ምምጻእ ጥራሕ ዘይኮነ፣ ዝኾነ ይኹን ኣምላኽ ዝሃበና ተስፋ፣ ተስፋ እንታይ ይገብረካ እዩ? ክትዕገስ ይገብረካ። እምነት ከኣ እንታይ ኢሉ? ግብሪ እምነትኩም። ጻዕሪ ፍቕርኹም፣ ትዕግስቲ ተስፋኹም፣ ግብሪ እምነትኩም ርኢና ኢሉ ንኣምላኽ ኣመስጊኑ ስለ ተስፋ። ስለዚ እምነት እንታይ እዩ ዝሓትት? ግብሪ፣ ኣክሽን፣ ተግባር፣ ስጉምቲ። ስለዚ ኣብ ምንታይ ዘሎ እቲ ተኣምራት? ኣብቲ ነቲ ኣምላኽ ዝበለካ ሓሳብ፣ ነቲ ኣምላኽ ዝበለካ ቃል ኣብ ምትግባር እዩ ዘሎ። ክብሪ ንኣምላኹ። ኣሜን። ኣሜን ዶ ቅዱሳን? እቲ ቁርስራስ ባሪኹ ምስ ቆረሶ ሽዑ ኮነን በዚሑ ሃብዎም ኢሉ። እዚ ደኣ ከመይ ጌርና ክንህቦም ኢሎም ክዳ ኢሎም ደድኸዱ፣ እቲ ተኣምራት ኣይምተፈጸመን። ሃብዎም ምስ በለ ግን ከይዶም ተኣዚዞም። ክህቡ ምስ ጀመሩ ግን ማልቲፕላይ ኮይኑ፣ ኣምላኽ ተመስገን። ስለዚ ኣብቲ ምውፃእና እዩ ዘሎ። ጎይታ ይባረኽ። ክብሪ ንኣምላኽ። ስለዚ ብክልተ ነገር ነቲ ናይ የሱስ ምምፃእ መሊሶም። ጴጥሮስ ባዶ ነገሩ ብምግዛእ፣ ኤጌን ነቲ ዝተዋሃቦ ቃል እንታይ ብምግባር? ብምእዛዝ። ስለዚ ኣብ ምንታይ እዩ ዘሎ እቲ ዓወት፣ እቲ በረኸት? ነቲ ቃል ኣብ ምእዛዝ እዩ። ኣብቲ ቃል ኣብ ምኻድ እዩ። ኣምላኽ ዝተመስገነ ይኹን። እቲ ኣምላኽ ዝሃበካ ቃል ኣብ ምትግባር እዩ ዘሎ። እምነት ብኻልእ ክንትርጉሞ፣ ብኻልእ ገጽ ክንሪኦ ከለና እምነት ማለት ምእዛዝ ማለት እዩ። ኣይትነጻጽሎን ኢኻ። እምነትን ምእዛዝን ሓንቲ ሳንቲም እንተ ደኣ ኣላትና፣ እታ ሳንቲም እንታይ ንብላ? 10 ሳንቲም ተኾይና፣ እታ ምልእቲ 10 ሳንቲም ግን ክልቲኡ ገጻት ዘለዋ እያ። እምነት ምእዛዝ ዘለዎ እዩ። ኣሜን። ኣይፈላለን እዩ። ጎይታ ይባረኽ። ሳልሳይ ድማ እንታይ እዩ ኮይኑ? ሳልሳይ ዓቢ ፍጻሜ እንታይ እዩ? ሳልሳይ ዓቢ ፍጻሜ ናይ እቲ ናይ ንብዓት፣ እቲ ናይ ባዶነት ናብ ምንታይ ተቐይሩ? ናብ ምልኣት ተቐይሩ። ናብ ምልኣት ተቐይሩ። ኣሜን ዶ ኣሕዋተይ? ሃሌሉያ። ነቢዕካ ኣይተርፍን ኢኻ፣ ንብዓትካ ድረዘሉ መዓልቲ ኣሎ። ኣሜን። በቃ ነገራት ብዘይ ምስላጥ ኣይትውድእን ኢኻ። ዮሴፍ ኣብ ጉድጓድ ኣይወድአን፣ ኣብ እስር ቤት ኣይወድአን። ግናኸ ኣብቲ ኣምላኽ ዝበሎ እዩ ወዲኡ። ክብሪ ንኣምላኽ ይኹን። ስለዚ ከምቲ ኣምላኽ ዝበለካ ነገራት ክኸውን፣ ናብቲ ኣምላኽ ዝበለካ በረኸት ክትኣቱ ናይ እግዚኣብሔር ምኽሪ፣ ናይ እግዚኣብሔር ሓሳብ እዩ። ግን ብጣዕሚ ጥንቃቐ ዘድልዮ ኣብ በረኸት ምስ ኣተኻ እዩ። ብዙሓት፣ ብዙሓት በረኸት ሓኒቕዎም ዝጠፍኡ ይበዝሑ። በረኸት ክመጽእ ከሎ ሓላፍነት ሒዝና እዩ ድመጽእ። ኣምላኽ ዝተመስገነ ይኹን። ኣምላኽ ክገልጸልና ከሎ፣ ኣምላኽ በቃ ነገርና፣ ዶባትና ከስፍሕ ከሎ፣ በረኸትና ከስፍሕ ከሎ፣ ኣምላኽ ምኽሩ በቃ ብኹሉ ነገር ምስላጥ ክኾነልና ከሎ፣ ዝተንከፍናዮ ክበዝሕ ከሎ፣ ተኣምራት ክኸውን ከሎ፣ ዝሰደድዎ መርበብ በቃ ክሳዕ ዝቕደድ ምስ መልአ ዝገበርዎ ክልተ ነገር እዩ። ቀዳማይ፣ ነቶም ብጾቶም እንታይ ገይሮሞም? ኣማላኸትዎም ይብለና። ኣምላኽ ዝተመስገነ ይኹን። ኣሜን ዶ ቅዱሳን? እግዚኣብሔር ዝባርኸካ ንበረኸት ክትከውን እዩ። ኣሜን። እዚኣ ሓዝዋ። ኣምላኽ ዝባርኸና በቲ በረኸት፣ በቲ ዝመጸ በረኸት ርእስና ክንሸይም፣ ርእስና ክነጸውዕ፣ ርእስና በቃ ከም ሓደ ሱፐርማን ገለ ጌርና ርእስና በቃ ክንብል፣ ኣነ ከምዚ ዝበልኩ እየ፣ በቃ ከምዚ፣ ከምዚ፣ ከምዚ ክንብል ደይኮነ፣ እንታይ ደኣ ክንገብር እዩ? ኣምላኽ ዝተመስገነ ይኹን፣ ንኻልኦት ንበረኸት ክንከውን እዩ። ኣሜን። ዝባርኸካ ንበረኸት ክትከውን እዩ። ናብ ዓቢ ነገር ክእትወካ እዩ። ግናኸ ንምንታይ? ንበረኸት ንኻልኦት ክትከውን እዩ። ንምጽንናዕ ንኻልኦት ክትከውን እዩ። ንኻልኦት ክትድግፍ እዩ። ኣምላኽ ዝተመስገነ ይኹን። ኣሜን። ሃሌሉያ። ኣብ ነፍሲ ወከፍና በረኸት እግዚኣብሔር ክመጽእ ከሎ እዩ ኣሕዋተይ፣ ሞር ክንድግፍ ንኻልኦት እዩ። ኣምላኽ ዝተመስገነ። ንኻልኦት ሸር ክንገብር እዩ። ንኻልኦት ንበረኸት ክንከውን እዩ። ኣምላኽ ዝተመስገነ ይኹን። ኣምላኽ ቃል ኣባኻ ከንብር ከሎ ንሓውኻ በቃ በቲ ቃል ጌርካ ከተጸናንዖ ክትድግፎ እዩ። ኣሜን። ከተውፅኦ እዩ። ስለዚ እንታይ ገይሮም? ቀዳማይ ጸዊዖም። ሪኢኹም ኣለኹም ኣብ ዘመን እዚ ናይ ገለገለ ጸጋታት ምስ ተገልጸ፣ በቃ በቲ ኣምላኽ ዝገለጾ ጸጋ ናይ ርእስኻ ነገር ክተስፍሕ፣ ናይ ርእስኻ ዓላማ ጥራሕ ክተፈጽም፣ በቃ ናትካ ነገራት መገባብሮ ረብሓ ትገብሮ እንተ ደኣ ኮይንካ፣ እቲ ኣምላኽ ዘኽበረካ፣ እቲ ኣምላኽ ዘውጻካ፣ በቃ ብኡ ረብሓታት ንኽትረክብ፣ ክንዲ ንህዝቢ ኣምላኽ ክትሃንጽ፣ ብኡ ረብሓታት ክትረክብ፣ ቴንሽንካ ረብሓ ምርካብ፣ ቴንሽንካ ኣብዚ ምድሪ እዚ ዓስብኻ ክትእክብ እንተ ደኣ ኮይኑ፣ ብዙሓት ካብ ጸጋ ዝጎደሉ፣ ከም ኣጀማምርኦም ዘይወድኡ፣ ከምቲ ኣምላኽ ኣብ ህይወቶም ዝገለጾ ጸጋ ክውድኡ ዘይከኣሉ፣ በቃ ንርእሶም ጥራሕ፣ ንመንግስቲ ኣምላኽ ዘይኮነስ ንርእሶም ጥራሕ፣ ናቶም ነገር ከዕብዩ፣ ናቶም ነገር ከብሉ፣ ዝናኦም ከስፍሑ፣ ንዖም ጥራሕ፣ ንርእሶም ጥራሕ ስለ ዝሓሰቡ፣ ካብ ብዙሕ ጸጋ ጎዲሎም፣ ካብ ብዙሕ ነገር ድማ እንታይ ኮይኖም? ተፈልዮም። ስለዚ እቲ ዝዓበየ ድሕሪ በረኸት ክንጥንቀቐሉ ዝግባኣና፣ ኣምላኽ ዝባረኸና ንምንታይ እዩ? በረኸት ንኻልኦት ክንከውን እዩ። ዘፍጥረት ምዕራፍ 12 እግዚኣብሔር ንኣብርሃም ከምዚ ኢልዎ፣ እግዚኣብሔር ድማ ንኣብርሃም በሎ፣ ካብ ምድርኻ፣ ካብ ኣዝማድካ፣ ካብ እንዳ ኣቦኻ ኣነ ናብ ዘርእየካ ምድሪ ኣቢልካ ውጻእ። ንዓቢ ህዝቢ ክገብረካን ክባርኸካን ከኣ እየ። ንስምካ ከዕብዮ እየ፣ ንበረኸት ድማ ክትከውን ኢኻ። ንዝባርኹኻ ክባርኾም፣ ንዝረግመካ ድማ ክረግሞ እየ እሞ፣ ዓሌታት ኩላ ምድሪ ብኣኻ እንታይ ክኾኑ እዮም? ክባረኹ እዮም። ክባርኸካን ንምንታይ ከኣ ክገብረካን እየ? ንበረኸት ክገብረካን እየ። ዓሌታት ምድሪ ድማ ብመን ክባረኹ እዮም? ብኣኻ ክባረኹ እዮም። ስለዚ እግዚኣብሔር ዝባርኸና፣ እግዚኣብሔር ካብ ሓደ ዓሚቕ ኣውፂኡ ናብ በሪኽ ዘእትወና ንኻልኦት እንታይ ንኽንገብር እዩ? ንበረኸት ንኽንከውን እዩ። ብዛዕባ ርእስና ጥራሕ ክንሓስብ፣ ብዛዕባ ናትና ጥራሕ ክንሓስብ፣ ኪንግደም ማይንድ ክህልወና፣ ናይ መንግስቲ ኣምላኽ ሰባት ንኽድሕኑ፣ ሰባት ንኽልወጡ፣ ሰባት ንኽህነፁ፣ መንግስቲ ኣምላኽ ንኽትሰፍሕ፣ ናተይ ነገር ጥራሕ፣ ናተይ ጎጆ ጥራሕ፣ ብዛዕባ ናተይ ጎጆ ጥራሕ፣ ብዛዕባ ናተይ ቤት ጥራሕ፣ ብዛዕባ ናተይ ሰልፊሽ፣ እቲ ዝኸፍአ ሓጢኣት እዩ። ምኽንያቱ ኣብቲ መወዳእታ ዘመን ክፉእ ዘመን ከም ዝመጽእ ፍለጥ ምስ በሎ ንጳውሎስ፣ ሽዑ ሰባት ፈተውቲ ገንዘብ፣ ፈተውቲ ርእሶም፣ ፍትወት ገንዘብ፣ ፍትወት ርእስኻ እዩ። ስለዚ፣ እዚ ቅድሚ ምውዳእ ሓደ ታሪክ ክነግረኩም። ሰለስተ ሰልፊሽ ሰባት ነይሮም። እዚኦም ሰባት እዚኦም ኩሎም ረርእሶም እዮም ዝፈትዉ። ግና እስኪ ተሓለፈልና፣ ካብዛ ዓድና ውፅእ ኢልና ገለ ስራሕ ንፈትን ኢሎም ጉዕዞ ጀሚሮም። ኣብ መንገዲ ብዙሕ ምስ ተጓዓዙ እንታይ ረኺቦም? ገንዘብ ረኺቦም፣ ብዙሕ ገንዘብ ረኺቦም። ስለዚ ሽዑ እንታይ ኢሎም? "ባ፣ እዚ ገንዘብ እንተ ደኣ ረኺብናስ ንምንታይ ካብ ዓድና ሞር ዘርሕቕ ኣለና? ንምንታይ ኣርሒቕና ንስደድ? ንመለስ ዓድና፣ በዚ ኸኣ ንስራሕ" ኢሎም ተሰማሚዖም ተመሊሶም። ሕጂ ክምለሱ ከለዉ ደኺሞም ኣብቲ ጥቓ ዓዶም ምስ በጽሑ ኣብ ሓንቲ ዓዲ ምግቢ ክበልዑ ኢሎም፣ እሞ በቃ ነቲ ካብኦም ብዕድመ ንእስ ዝበለ ስኻ ምግቢ ግዝኣልና እሞ ኣብዚ ክንጸንሓካ ኢና፣ በሊዕና ሽዑ ዓድና ክንኣቱ ኢሎም። ኦኬ ተባሂሉ። ሕጂ እንታይ ኢለኩም፣ ርእሶም ዝፈትዉ እዮም። ስለዚ እቲ እንዳኸደ ከሎ እንታይ ሓሲቡ? እዚ ገንዘብ እዝስ ንበይነይ ተትኸውን ብጣዕሚ ብዙሕ ነይሩ፣ ብዙሕ መስርሓኒ ኢሎም። ስለዚ በቃ ኣብዚ ምግቢ ስሚ ከእትወሎም እየ እሞ ነዞም ክልተ ክቐትሎም እየ ኢሉ። ከይዱ ምግቢ ገዚኡ ስሚ እትዩ ምግቢ ሒዙ ተመሊሱ። እቶም ክልተ ኸዓ እዚ ገንዘብ ሲ ንኽልቴና ተትኸውን ሲ ጽቡቕ ነይሩ ኢሎም። ክልቴና ሲ ጽቡቕ ነይሩ። ኣብ ሰለስተ ካብ ዝምቀል ኣብ ክልቴና ተትኸውን እሞ በቃ ንቕተሎ ኢሉ። ቀትሎ እወ፣ በቃ በል ምጽእ ምስ በለ ንዕኡ ቀቲልና ምግብና ንብላዕ ደስ ኢልና። በቃ ምጽእ ምስ በለ ክንቀትሎ ኢና ኢሎም። ለዚ እሱ ቀትሎም፣ እሶም ቀትሎ። ሰልፊሽ ዝኾነ ኣተሓሳስባ ርኢኹም። ደሓር ምጽእ ምስ በለ ከምቲ ዝተሰማምዕዎ ቀቲሎሞ። ሽዑ ኸዓ በቃ ምግቦም ክበልዑ ከለዉ ኸዓ ክልቲኦም ሞይቶም። እቲ ገንዘብ ንመን ኮይኑ? ንመን ኮይኑ? ንሓደ ኸማኻ ጸላይ። ብኡ ዝሓልፍ ወሲድዎ። ኦ፣ ጎይታ ይባረኽ። ክብሪ ንኣምላኽ። እና እንታይ እዩ እቲ ፖይንት? ኣምላኽ ክባርኸና ከሎ ቅዱሳን ንምንታይ እዩ? ንኻልኦት ንበረኸት ክንከውን። ኣሜን። ንዓይ ጥራሕ፣ ንዓይ ጥራሕ፣ ንዓይ ጥራሕ ክንብል ዘይኮነ፣ በቃ ኣምላኽ ባሪኸኒ ዘሎስ ንኣሕዋተይ ክድግፍ እየ። ኣሜን። ንኣሕዋተይ ከጸናንዕ፣ ኣሜን። ንኣሕዋተይ ከበርትዕ። ክብሪ ንኣምላኽ ይኹን። ካልኣይ፣ እንታይ ገይሩ ጴጥሮስ ተደኣ ኢልኩም? ጥቕሲ 18፣ ስምዖን ጴጥሮስ እዚ ምስ ረኣየ፣ ንሱ ብዛዕባ እቲ ዝገፈፍዎ ምግፋፍ ዓሳ ኣዝዩ ስለ ዝሰንበደ፣ እቲ በረኸት ኣሰንቢድዎ። ምኽንያቱ፣ ቃል ኣምላኽ ተደኣ ተዋሂብካ፣ በቃ ምድረ በዳ ብሓንቲ ሰዓት ከለምልሞ ይኽእል እዩ እግዚኣብሔር። ኣሜን። ሽዑ እኮ ብቓልካ ምስ በለስ፣ እቶም ዓሳ እንዳተጸዋውዑ ወፂሎ ትእዛዝ ካብ ጎይታ የሱስ፣ ንዑናይ ናበይ? ናብ መርበብ ጴጥሮስ ምልእ ኣቢሎማ። ስለዚ ኣሰንቢድዎ ንጴጥሮስ። ምስ ኣሰንበዶ ከምዚ ኢሉ፣ እቶም ምስኡ ዘለዉ ኩሎም ያዕቆብን ዮሃንስ ደቂ ዘብዴዎስን ሰብ ብርኪ ዝነበሩን ድማ ከምኡ። ስምዖን፣ "ጎይታይ፣ ኣነ ሓጥእ ሰብ እየ እሞ ካባይ ረሓቕ" እናበለ ኣብ ብርኪ የሱስ ተደፍአ። ኣሜን። ስለዚ ዝመጸ በረኸት ኣብ እግሪ የሱስ ክድፋእ ዘይገብረካ እንተ ደኣ ኮይኑ ክሓንቀካ እዩ። ኣብ እግሪ የሱስ ክርስቶስ ክትንብርከኽ፣ ኣብ እግሪ የሱስ ክርስቶስ ክትወድቕ፣ ኣብ እግሪ የሱስ ክርስቶስ ትሕት ክትብል ዘይገብረካ እንተ ደኣ ኮይኑ፣ ውዒሉ ሓዲሩ እንታይ ክትከውን ኢኻ? ትወድቕ ኢኻ። ብዙሕ በረኸት ናብ ምንታይ ዝወሰዶም ሰባት ኣለዉ? ናብ ትዕቢት። ጸጋ ኣብ ህይወትካ ተገሊጹ ማለት ንስኻ ገለ ስለ ዝኾንካ ኣይኮነን። ኣምላኽ ግን ንህዝቡ ክህነጽ ስለ ዝፈተወ ኣባኻ ጸጋ ኣቐሚጡ። ዳትስ ኢት፣ ኣርባዕተ ነጥቢ። ወላ ሓንቲ ጸጋ መለክዒ ናይ መንፈሳዊ ብስለት ኣይኮነን። ኣምላኽ ክጥቀመሉ ንዝደለየ ሰብ ዝህቦ እዩ። ኣምላኽ ዝተመስገነ ይኹን። ስለዚ ጸጋ ኣባኻ ተገሊጹ ማለት ካልኦት ሰባት ብኣኻ ክሃንጽ ኣምላኽ። ምኽንያቱ እቲ ውህበታት እንታይ ኢሉ? ንምህናጽ ማሕበር፣ ንምህናጽ ኣካል፣ ንምህናጽ ቤተ ክርስቲያን ኢሉ ዘቐምጦ ጸጋ እዩ። ስለዚ በረኸት፣ ጸጋ ዝኾነ ይኹን ክግለጽ ከሎ ኣብ መን ከውድቐና ክኽእል ኣለዎ? ኣብ እግሪ የሱስ ክርስቶስ። ኣብ እግሪ የሱስ ክርስቶስ። ዳዊት ርኢኹም ኣለኹም? ዳዊት ብዓወት ዝወደአ ሰብ እዩ። ብጽቡቕ ዝወደአ ሰብ እዩ። ኣዝዩ ኣብነታዊ ንጉስ እዩ። ከም ቤት ዳዊት ወይ ከዓ ከም የሮብዓም እቲ ናይ ክፉኣት ክሳይ ኮይኑ ዝብል እቲ ሓደ እዩ። እቲ ጽቡቕ ዝገበረ ድማ መለክዒኡ ብናይ ዳዊት እዩ። ዳዊት ግን እንታይ መሲልኩም? ኣነ ደስ ዝብለኒ ናይ ዳዊት ቃል፣ እዚ ኩሉስ ኢሉ፣ እዚ ኩሉስ ኢሉ፣ 2 ሳሙኤል ምዕራፍ 7 ጥቕሲ 18። ሽዑ ንጉስ ዳዊት ናብ ቅድሚ እግዚኣብሔር ኣተወ፣ ተቐሚጡ ድማ በለ፣ "ወእግዚኣብሔር ጎይታይ፣ ክሳዕ ክንድዚ ዘብጻሕኻንስ ኣነ መን እየ? ቤተይ ከ እንታይ እያ?" ኣነ መን እየ ክትብል ኣለካ። Who I am? ምሕረት በዚሕለይ። ኣነ መን እየ? ቤተይ ከ እንታይ እያ? እዚ ኩሉ ውዕለት ዝወዓልካለይ፣ እዚ ኩሉ በቃ እግዚኣብሔር ንዓይ ትገብሮ ዘለኻስ ኣነ መን እየ? ምሕረትካ ዝበዝሓል። ቤተይ ከ እንታይ እያ ኣብ ቅድሜኻ? ሪኹም ሃው ዳዊት ሃምብል ምንባሩ። ገለገለ እኮ በቃ እዛ ቤተ ክርስቲያን ቆይማ ዘላ ኣነ ስለ ዘለኹ እየ። እዚኣ ቤተ ክርስቲያን ከዓ ናተይ እያ ዝብሉኻ ሰባት ኣለዉ። መጽሓፍ ቅዱስ እንታይ ዝብል? ንማሕበረይ ኣብዚ ከውሒ እዚ እንታይ ክገብራ እየ? ማሕበረይ፣ ቤተይ። ኣሜን። ጎይታ እዩ። ማሕበር ናይ መን እያ? ናይ ጎይታ እያ። ክብሪ ንኣምላኽ። ስለዚ ኣብ እግሪ የሱስ ክርስቶስ፣ ነቲ ዓወት ኣብ እግሪ የሱስ ክርስቶስ። ኣነ ሓጥእ ሰብ እየ፣ ካባይ ርሓቕ ኢሉ ኣብ እግሪ የሱስ ክርስቶስ እንታይ ገበረ? ተደፍአ። ኣምላኽ ዝተመስገነ ይኹን። መጽሓፍ ቅዱስ እንታይ እዩ ዝብለና? 2 ቆሮንጦስ 3 ካብ 4 ክሳብ 5። ብክርስቶስ ግና ኣብ ኣምላኽ ከምዚ ዝበለ እምንቶ ኣላትና። ክእለትና ካብ ኣምላኽ ደኣ እምበር ካብ ርእስና ገለ ከም ዘምጻና ሓንቲ እኳ ክንሓስብ ኣይከኣለናን እዩ። ክእለት ካብ መን እዩ? ካብ ጎይታ እዩ። እዚ ሕጂ ከምዚ ኢለ ዝሰብኮ ዘለኹ እቲ ጸጋ ናይ መን እዩ? ናይ መን እዩ? ናይ ጎይታ። ኣነ ከይደ ኣብ እግሪ ጎይታ ኣነ መን እየ? ክትጥቀመለይ ዝፈተኻ who I am እየ ክብል ደለኒ። ኣነ ከምዚ ስለ ዝኾንኩ እየ ክብል የለን። ካብ ርእስና ገለ ነገር ዘምጻና ኮይኑ ኣይሰማዓና። ካብ ርእስኻ ገለ ነገር ክተምጽእ ኣይትኽእልን ኢኻ። ኣርባዕተ ነጥቢ። ጎይታ ግን ጸግኡ ብኣኻ ክሓልፍ ከሎ፣ መንፈሱ ብኣኻ ክሓልፍ ከሎ፣ ቅብኣቱ ብኣኻ ክሓልፍ ከሎ፣ ጥበቡ ክረኽበካ ከሎ ግን ኣምላኽ ዝተመስገነ ይኹን። ንኻልኦት ንበረኸት ትኸውን። ቃላትካ ይረዝን፣ ቃላትካ ይባርኽ፣ ቃላትካ ይፈትሕ። ምስ ቃላትካ ጎይታ ወፂኡ እንታይ ይገብር? ይሰርሕ። ግና እስኻ እንታይ ኢኻ ክትብል ደለካ? ኣነ መን እየ? ጎይታ ጸጋኻ እዩ፣ ምሕረትካ እዩ። ኣሜን ዶ ኣሕዋተይ? ኣሜን። ስለዚ በረኸት ኣብ መን ከውድቐና ክኽእል ኣለዎ? ኣብ እግሪ የሱስ ክርስቶስ፣ ኣብ ብርኪ የሱስ ክርስቶስ። ክብሪ ንስሙ ይኹን። ዳዊት ኣብ 1 ሳሙኤል ኩላትና ንፈልጦ ታሪኽ ኣሎ። ኣብ ጺቅላግ 1 ሳሙኤል 30 ተደኣ ኣንቢብና፣ ኣብኡ ኣማሌቃውያን መጺኦም ንጺቅላግ ከም ዝተኮስዋ እሞ ኣንስቶምን ኩሉ ነገሮምን ማሪኾም ድማ ከም ዝኸዱ። ሽዑ ዳዊት በቃ ኦፌድ ኣምጹለይ ኢሉ ንእግዚኣብሔር ከም ዝሓተተ፣ ልቡ ብእግዚኣብሔር ጸንዐ ይብለና መጀመርያ። ሽዑ ንእግዚኣብሔር ሓቲቱ፣ እግዚኣብሔር ከኣ ተርክቦም ኢኻ ኺድ ኢሎ። ከርክቦም ኢሉ ምስ ተበገሰ፣ ብዙሓት ካብ መንገዲ ደኺሞም እንተኾይኖም ተመሊሶም። ተወሰኑ ሰባት ሒዙ ኸይዱ ግን እቲ ምርኮ ኩሉ ኣምሊስዎ። ኩሉ ምርኮ ኣምሊሱ፣ ምርኮ ካልእ እውን ገፊፉ ምስ መጸ፣ ካብዚ ምርኮ እዚ ነዞም ተመሊሶም፣ ነዞም ዝኸሓዱና ወይ ከዓ ነዞም ዝኸድዑ፣ ካብዚ ምርኮ እዚ እንታይ ንገብሮም ኢና ኢሎም ኣብ ማእኸል ዝነበሩ፣ ኣብ ምስ ዳዊት ዝነበሩ፣ እዚ ምርኮ እዚ ናትና እዩ። ስለዚ ካብዚ እንታይ ንገብሮም ኢና? ኣይንመቕሎምን ኢና። ምኽንያቱ ብቐልጽምና ኢና ኣምጺናዮ፣ ብጽፍርና። ብሽም የሱስ። ብምሕረት ጎይታ፣ ኣሜን። ሃሌሉያ። ብምሕረት ጎይታ ክንነብር ኢና፣ ብጸጋ ጎይታ ክንነብር ኢና። ኣሜን። ንምክሓሉ ጽፍረይ ገለ ንብለሉ ዳንጋይ፣ እቲ ሓይሉ ኣበይ ዝበልኒ ኣበይ? ኣብ ኣምላኽ ኣብ ምውካል እዩ ዘሎ ሓይሊ። ክብሪ ንኣምላኽ። ኣብ ኣምላኽ ኣብ ምጽናዕ እዩ ዘሎ ሓይሊ። ጎይታ ይባረኽ። ሽዑ ዳዊት ከምዚ ኢሉ፣ ቀዳማይ ሳሙኤል 30፣ እቲ ታሪኽ ነጊረኩም ኣትሒዘኩም ኣለኹ። 30 ኩሉ ተንቢብኩሞ። ቁጽሪ 23 ግን ናይ ዳዊት ቃል ከምዚ ኣዝዩ ደስ ይብለኒ። ዳዊት ግና እግዚኣብሔር፣ ኣስተውዕልሉ። ዳዊት ግና እግዚኣብሔር ሓልዩና። መን እዩ ዝሕሉ? እቲ ሓላዊ። ስለዚ ሲ ኣምላኽ ስለ ዝሓለወና ኢና እምበር ንሕና ገለ ስለ ዝኾንና ኣይኮነን። እግዚኣብሔር ሓልዩና ኢሉ። ኣምላኽ ዝተመስገነ ይኹን። እዚኣ ደስ ትብለኒ። እግዚኣብሔር ሓልዩና፣ ነቲ መጺኡና ዝነበረ ዘማቲ ጭፍራ ድማ ኣብ ኢድና ሂቡና። መን እዩ ኣብ ኢድ ሂቡ? እግዚኣብሔር እዩ። እግዚኣብሔር ኣብ ኢድካ ተደሂቡካ ክትስዕር ኣይትኽእልን ኢኻ። እግዚኣብሔር ኣሕሊፉ ተደሂቦም፣ ተደሂበናስ ኣይምሰዓርናን። ቶታሊ እስኻትኩም ረሲዕኹሞ ኣለኹም፣ ኩሉ ነገር ረሲዕኹሞ ኣለኹም፣ ከዘክረኩም እዩ። እግዚኣብሔር ሓልዩና። ኣሜን። ኣምላኸይ ሓልዩኒ ሰጊረዮ ክትብል ኣለካ እምበር፣ ጥበበይ ኣስጊርኒ፣ ክእለተይ ኣስጊርኒ፣ በቃ ሽጣራናተይ፣ ኖ፣ ኖ፣ ኖ። ከምኡ ኣይኮነን ቅዱሳን። ሽዑ፣ ነቲ መጺና ዝነበረ ዘማቲ ጭፍራ ድማ ኣብ ኢድና ሂቡና እዩ እሞ፣ በቲ ንሱ ዝሃበና ከምዚ ኣይትግበሩ ኢሉ። ኣሜን። ብመን? በቲ ንሱ ዝሃበና ከምዚ ኣይትግበሩ። መን እዩ ሂቡና ተዓወት ኢሉ? ኩሉ ክረዲት ንመን ይህቦ? ንህያው ኣምላኽ። ኣሜን። ከም ግቡእ እኳ፣ ከም ተሓሲብካ እኮ ዳዊት እኮ ብዙሕ ምኽንያት ነቲ ዓወት ኮይኑ እዩ። ከምዚ ሓደ ጎይታ ምስ ተቐበለ፣ መጀመርያ ጎይታ ተቐቢሉስ ፓስተርና ኸኣ ጸሊሉ ኣብ ኤርትራ ከለና። ሽዑ ምስ ጸለየሉ፣ በቃ ፓስተር ኣኽሊሉ ትፈልጥዎ ትኾኑ ኢኹም፣ ጸሊሉ። ሕጂ፣ በቃ ኣምላኽ፣ ሓወይ፣ በቃ ፓስተር ምስ ጸለየለይ ሓወይ፣ ሽዑ እንታይ ኢሉ? ክብርን ሞጎስን ድማ ንፓስተርና ይኹን ኢሉ። ኖ፣ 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 ከምኡ ይበሃልኒ ኢሉ። ኖ፣ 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 ከምኡ ይበሃልኒ ኢሉ። ክብሪ ንእግዚኣብሔር ኣምላኽ እዩ ትወሃብ ኢልዎ። ክብሪ ንእግዚኣብሔር፣ ሕጂ ሓድሽ እሱ ካብ ልቢ እቲ ኢንቴንሽን እዩ ኣምላኽ ዝርኢ። እቲ ሃቐና፣ እቲ ግርህና እዩ ናቱ። ሽዑ ኸ እንታይ ኢሉ? ዕረያ ኢሉ እንዲ ብፓስተርና ኣቢሉ ንእግዚኣብሔር ይኹን ኢሉ። ብፓስተርና የብላ፣ ብገለ የብላ። ብመን? እሱ ሓሊልና። ኣሜን። እሱ ስለ ዝሃበና እዩ። በቲ ንሱ ዝሃበና እንታይ ትግበሩ? ከምኡ ኣይትግበሩ ኢሎም። ኣምላኽ ዝተመስገነ። በቲ ንሱ ዝሃበና ከምኡ ኣይትግበሩ። ጎይታ ይባረኽ። በቲ ንሱ ዝሃበና እንታይ ኣይትግበሩ። በቃ። ስለዚ ማዕረ ማዕረ ኢና እዮም ድምቀሉ ኢሉ። ኖ፣ ኖ፣ ኖ። ማዕረ ኢና። ሽዑ እንታይ ኮይኑ ኣብ እስራኤል ይብለና? ሕጊ ኮይኑ ይብለና። ዋላ እቶም ኣብ ሰፈር ዝጸንሑ ደሓር ካብቲ ምርኮ ሪኹም ናይ ዳዊት በቃ ሕጊ ኮይኑ፣ ሕጊ ኮይኑ ጸኒዑ። ክብሪ ንኣምላኽ ይኹን። ስለዚ ዓወት ምስ መጸ ኸ እንታይ ኢና ክንገብር ዘለና? መጀመርያ ሸር ንግበር፣ ንበረኸት ንኹን፣ ነካፍል። ክብሪ ንኣምላኽ ይኹን። ካልኣይ ድማ ኣብ እግሪ የሱስ ክርስቶስ ንውደቕ። ኣብ እግሪ የሱስ ክርስቶስ ንውደቕ። ጎይታ ይባረኽ። ሽዑ ጻውዒት መጺኡ። ጎይታ ይባረኽ። ኣሜን። ኣነ ድማ እንታይ ክገብረካ እየ? ገፋፍ ሰብ ክገብረካ እየ እሞ እንታይ ትኹን ኣይትፍራሕ ኢሉ። ጎይታ ይባረኽ። ሕጂ በቃ መጀመርያ ጃልባኻ ሂብካኒ፣ ሕጂ ግን ህይወትካ ይደልየ ኢልዎ። ክብረይ ገሊጸልካ፣ ተኣምራት ኣርእየካ፣ ሕጂ ግን ንዓኻ ደልየካ ኢልዎ። ካብ ሕጂ ንስኻ እንታይ ክትከውን ኢኻ? ገፋፊ ሰብ ክትከውን ኢኻ እሞ ኣይትፍራሕ፣ ኣይትፍራሕ። ኣሜን። ነቲ ጻውዒት ኣምላኽ ድማ ጴጥሮስ ኣሜን ኢሉ ተቐቢልዎ። በቃ ንድሕሪት ኣይተመልሰን። ኣሜን። ብብዙሕ ፈተና እኮ እንተሓለፈ ክሳዕ መወዳእታ ግን ጸኒዑ ገፋፊ ሰብ ኮይኑ ዘመኑ ወዲኡ። That's why ሕጂ ብዛዕባ ጴጥሮስ ንዛረብ ኣለና። ዘመኑ ብምንታይ ወዲእዎ? ብኽብሪ ወዲእዎ። ጴጥሮስ ከቢሩ፣ ብመን? ብጻውዒት ኣምላኽ። ካብ ህይወት ጴጥሮስ ብዙሕ ንመሃር። ክሳዕ ሕጂ ብዛዕባ ጴጥሮስ ይስበኽ። ክሳዕ ሕጂ ብዛዕባ ጴጥሮስ ይንገር። ቤተ ክርስቲያናት ብስም ጴጥሮስ ተጸዊዑ፣ ብዙሕ ነገራት ኮይኑ። ስለምንታይ? ነቲ ኣምላኽ ዝጸውዖ ጻውዒት ድማ እንታይ ገይርዎ? ተቐቢልዎ። ኣሜን። ስለዚ ድማ ኣምላኽ ንዝበለኩም ንምፍጻም ኣይትፍርሁ። ኣሜን። ኣምላኽ ነቲ ዝጸውዓኩም፣ ነቲ ናቱ ፍቓድ ኣብ ህይወትኩም፣ ነቲ ንሱ ዝወሰነልኩም፣ ምኽንያቱ ኣብ ቤት ኣምላኽ ምስ መጻኻ እንታይ እዩ ዘሎ ኣሕዋተይ? ጻውዒት። ኣሜን። ኣምላኽ ንነፍሲ ወከፍና እንታይ ኣለዎ? ኣሳይመንት ኣለዎ። ጎይታ ይባረኽ። እታ ክትገብራ ዝደለዮ ኣምላኽ፣ እታ ኣብዛ ምድሪ እዚኣ ክሳዕ ዘለኻ ክትገብራ ዝደለየካ ኣምላኽ፣ ንዓኣ ኣሜን ኢልካ ተተገዚእኻ ዘመንካ ብኽብሪ ይውዳእ። ኣሜን። ክብሪ ንኣምላኽ። ነፍሲ ወከፍና እግዚኣብሔር ጻውዒት ኣለዎ። ነቲ ጻውዒት ንምፍጻም ድማ እንታይ ትግበር ኢሉ? ኣይትፍራህ ኢሉ። ፊልጲ 2 ካብ 12 ክሳዕ 13 ከም ዝብል፣ ደጊም ኣቱም ፍቑራተይ፣ እቲ ምእንቲ ጽቡቕ ፍቓድ ኢሉ ኣባኻትኩም ድሌትን ግብርን ዝገብር እግዚኣብሔር ምእንቲ ጽቡቕ ፍቓድ ኢሉ ኣብ ነፍሲ ወከፍና ጻውዒት ኣለዎ። ካብ ሰናይ ፍቓዱ ዝተበገሰ ጻውዒት ኣለዎ። ነቲ ጻውዒት ንምፍጻም ድማ እንታይ ንኹን? ኣይንፍራህ፣ ኣይትፍራህ ይብለካ። መልእኽቲ መጽሓፍ ቅዱስ እንታይ እዩ? ኣይትፍራህ። ኣምላኽ ዝጸውዓካ ጻውዒት ንምፍጻም እንታይ ትግበር? ኣይትፍራህ። ንጴጥሮስ ምግፋፍ ዓሳ ሞይኡ እዩ። ሕጂ ግን ጻውዒት ትወሃቦ ኣሎ። ኣሜን። ጻውዒት ትወሃቦ ኣሎ። ናይ ሰማይ ኣጀንዳ እዩ ዝቕበል ዘሎ ሕጂ። ስለዚ ጎይታ እንታይ ኢልዎ? ኣይትፍራህ ኢልዎ። በቃ ኣይንፍራህ። ኣሜን። ነቲ ናይ ሰማይ ኣጀንዳ ኣብዚ ምድሪ እዚ፣ ነቲ ናይ ህይወትና ዓላማ ኣብዚ ምድሪ እዚ ንምፍጻም እንታይ ንኹን? ኣይንፍራህ። እግዚኣብሔር ምሳና እዩ። ጎይታ ይባርኩም። ስለዚ ጠቕልል ከብለልኩም፣ ቀዳማይ ብተፈላለየ ቻሌንጅታት ክትሓልፍ ከለኻ ተስፋ ኣይትቑረጽ። ኣሜን ኣሜን ዶ? እግዚኣብሔር ኣብ ስራሕ እዩ። ኣሜን። ርእስኻ ኣይትኾንን፣ እግዚኣብሔር ኣብ ስራሕ እዩ። ጎይታ ክመጽእ እዩ። ኣሜን። ጎይታ ምስ መጸ ባዶ ነገርካ ኣግዝኣዮ። ኣብቲ ባዶ ነገርካ ምስ ኣግዛእካዮ ዝህበካ ጥበብ ኣምላኽ፣ ቃል ኣምላኽ ፈሎ ግበሮ፣ ተኣዘዞ። ኣብኡ እዩ ዘሎ እንታይ? እቲ ተኣምራት። እዚ ምስ ገበርካ ተኣምራት ምስ ኮነ፣ ቤትካ ብበረኸት ምስ መለ፣ ህይወትካ ብበረኸት ምስ መለ፣ እንታይ ግበር? ኣካፍል። ንበረኸት ኣምላኽ ዝባረኸኒ ንበረኸት ክኸውን እዩ ኢሉ። እግዚኣብሔር ዝበጽሓካ፣ እግዚኣብሔር ዘበርትዓካ ንኻልኦት ክተበርትዕ እዩ። ስለዚ እዚ ሓሳብ እዚ ኣቋጽሮ። በረኸት ድማ ካልኣይ እንታይ ክገብረካ ኣለዎ? ኣብ እግሪ የሱስ ክርስቶስ ከውድቐካ ኣለዎ። ትሕት ክትብል ኣለካ፣ ክትግዛእ ኣለካ። ሽዑ ነቲ ኣምላኽ ዝጸውዓካ ጻውዒት ንምፍጻም ድማ ኣይትፍራሕ። ክብሪ ንኣምላኽ ይኹን። እስኪ ኣምላኽ ስለ ዝተዛረበና ንጎይታ ሓንሳእ እልልታ።